ዝኸበርኩም ሰማዕትና፣ ምሉእ ትሕዝቶ ዜና እንሆ። ኣርእስታት ዜና ከቐድም። ኮርፖሬሽን ዘራእትን ጥሪትን ኤርትራ ኣብ ሓልሓለ ዘካይዶ ዘሎ ፓይለት ፕሮጀክት ኣብ ጽቡቕ ደረጃ በጺሑ። ኣብ ኤርትራ መጠን መሃይምነት ናብ ትሕቲ 20 ሚእታዊት ከም ዝወረደ ተሓቢሩ። ፕረዚደንት ትራምፕ ኣብ መንጎ ሃገሩን ጣሊባንን ዝተበጽሐ ስምምዕ ሰሪዝዎ። ኣብ ቻይና 5.4 ሬክተር ዝተዓቀነ ምንቅጥቃጥ ምድሪ ተኸሲቱ። ዝርዝራት ዜና። ኣብ ከባቢ ድባርዋ ዝርከብ ብኮርፖሬሽን ዘራእትን ጥሪትን ኤርትራ ዝካየድ ዘሎ ፓይለት ፕሮጀክት ኣብ ዘተኣማምን ደረጃ ከም ዝበጽሐ ኣካያዲ ስራሕ እቲ ኮርፖሬሽን ሜጀር ክብረኣብ ኣብርሃም ንኤሪና ሓቢሩ። ሜጀር ክብረኣብ ኣብ ዝሃቦ ሓበሬታ፣ እቲ ፕሮጀክት ኣብ 2017 ኣብ ከባቢ ድባርዋ ዝጀመረሉ፣ እቲ ቦታ ምቹእ ክሊማ፣ ጸጋታት ማይ፣ ስቡሕ መሬትን ጻዕራም ህዝብን ስለ ዘለዎ ምዃኑ ኣረዲኡ። ዕላማ እቲ መደብ ምህርቲ ጸባን ውጽኢቱን ብምስሳን፣ ብቕዓቱን ጽሬቱን ዝሓለዉ ጸባን ስጋን ኣፍሪኻ ኣብ ቀረብ ዘሎ ሕጽረታት ንምምላእን ብርትዓዊ ዋጋታት ንህዝቢ ምቕራብን ውሽጣዊ ዓቕሚ ሰብ ሞያ ብምቕዳም ርእስኻ ምኽኣልን ምዕባይ ኣግሮኖምን ኣግሮ ኢንዳስትርን ምዃኑ ብምብራህ፣ ብ660 ከብቲ ዝጀመረ ናይ ጸባ ከብቲ 2000 ከም ዝበጽሓ ኣነጺሩ። ነቲ መደብ ንምዕዋት ልዕሊ 500 ሄክታር ናይ ምግቢ እንስሳን ዘራእትን ተዋዲዱ ከም ዘሎ፣ ብዲግሪ፣ ዲፕሎማን ሰርቲፊኬትን ዝተመረቑ 180 ኣብቲ ስራሕ ዝተመደቡ ተምሃሮ ተመክሮታት የዕብዩ ከም ዘለውን ንልዕሊ 600 ነበርቲ ከተማ ድባርዋን ከባቢኣን ናይ ስራሕ ዕድላት ከም ዝፈጠረሎምን ድማ ገሊጹ። ኣካያዲ ስራሕ ምክትታል ጥሪት ሓልሓለ መንእሰይ ተኽለ ለገሰ ብወገኑ፣ መንግስቲ ኣብዚ ትካል ክልተ ምሩጻት ዓሌታት ናይ ጸባን ስጋን ከብቲ ብምእታው ናብ ዝለዓለ ደረጃ ንምብጻሕ መደባት ሒዙ ይሰርሓሉ ከም ዘሎን ኣብ ጥዕንአንን ኣመጋግበአንን ኣብ ጽቡቕ ደረጃ ከም ዘለዋ፣ ኣብዚ ግዜ ሓንቲ ላም 36 ሊትር ጸባ ትህብ ከም ዘላ ሓቢሩ። ካብ ነበርቲ ድባርዋን ከባቢኣን እቲ ዝግበር ዘሎ ወፍሪ ንረብሖኦም ምዃኑ ተረዲኦም ንምዕዋቱ ብዝለዓለ ይሰርሑ ከም ዘለዉ ኣረጋጊጾም። ኣብ ኤርትራ ኣብዚ እዋን እዚ መጠን መሃይምነት ትሕቲ 20 ሚእታዊት ከም ዝግመት ሚኒስትሪ ትምህርቲ ብምኽንያት 8 መስከረም ኣህጉራዊ መዓልቲ ምጥፋእ መሃይምነት ኣብ ዘውጽኦ መግለጺ ሓቢሩ። እቲ ምጥፋእ መሃይምነትን ሕብረ ቋንቋታትን ብዝብል ቴማ ዝወጸ መግለጺ፣ ኣብ ሃገርና ዕዮ ምጥፋእ መሃይምነት ካብ ነዊሕ እዋን ኣትሒዙ ኣድህቦ ረኺቡ ዝተሰርሓሉን ዘተባብዕ ውጽኢት ዝተረኽቦን ምዃኑ ብምጥቃስ፣ ኣብ እዋን ብረታዊ ቃልሲ ዝተኻየደ መደባት ትምህርቲ ንዓበይቲ፣ ኣብቲ ድሕሪ ናጽነት ዝካየድ ዘሎ መደብ ከም ኣገዳሲ ተመክሮን መወከስን ብግቡእ ይስርሓሉ ከም ዘሎ ኣረዲኡ። ኣብ ኤርትራ ዘሎ ኣቕርቦት ትምህርቲ ብቋንቋ ኣደ ኣብ መባእታ ደረጃ ንቆልዑን መደብ ምጥፋእ መሃይምነት ንዓበይትን ብኣብነት ዝግለጽ ምዃኑ ዝጠቐሰ እቲ መግለጺ፣ ኣብ ዓመተ 2002 ብዩኔስኮ ምሽላማ መርኣያ ናይዚ ምዃኑን ንዝተገብረ ጻዕሪ ኣፍልጦ ከም ዝህብን ኣነጺሩ። ብዘይካቲ ኣብ ዓበይቲ ዘተኮረ መደባት ምጥፋእ መሃይምነት፣ ብዝተፈላለየ ምኽንያት ካብ መኣዲ ትምህርቲ ርሒቖም ንዝጸንሑ ኣብ ክሊ ዕድመ 9 ክሳብ 14 ዓመት ዝርከቡ ቆልዑ ተጠቀምቲ ንክኾኑ ኣብ 2007 ዝተበገሰ መደብ ኣብ ኣርባዕተ ዞባታት ተኣታትዩ ብጽቡቕ ይስጉም ከም ዘሎ፣ ሓያሎ ቆልዑ ድማ ነዚ ዕድል እዚ ብግቡእ ተጠቒሞም ክሳብ ኮሌጃት ከም ዝበጽሑ ኣብሪሁ። ካብ 2018 ክሳብ 2022 ኣብ ዝቕጽል ናይ 5 ዓመት ውጥን ትምህርቲ ተነጺሩ ከም ዘሎ፣ መጠን መሃይምነት ብሃገር ደረጃ ናብ 10 ሚእታዊት ንምውራድን ኣብ መንጎ ክልቲኡ ጾታ ዘሎ ጋግ ናብ ትሕቲ 10 ሚእታዊት ንምንካይን ምስራሕ ከም ዝኾነ እቲ መግለጺ ብተወሳኺ ኣፍሊጡ። ኣብ መወዳእታ፣ ኣብዚ ኣቲናዮ ዘለና ሓድሽ መድረኽ ዝፍጠር ዕድላትን ተኽእሎታትን ተጠቒምና ንዝበለጸ ውጽኢት መብጽዓና ከነሐድስ፣ ኩለን ምምሕዳራት ድማ ኣብ ምክትታልን ምውሃድን መደባት ዝከኣለን ክጽዕታ ሚኒስትሪ ትምህርቲ ጸዊዑ። 8 መስከረም ኣህጉራዊ መዓልቲ ምጥፋእ መሃይምነት ኣብ ሃገርና ንመበል 18 ግዜ፣ ብደረጃ ዓለም ድማ ንመበል 54 ግዜያ ተዘኪራ። ኣብ ምምሕዳር ዞባ ሰሜናዊ ቀይሕ ባሕሪ ዋና ዳይሬክተር ክፍሊ ሕርሻን መሬትን ገዲም ተጋዳላይ ከሰተ ጸጋይ ኣርኣያ ኣፈና ብዘጋጠሞ ሃንደበታዊ ሕማም ኣብ ሆስፒታል ኦሮታ ክሕከም ድሕሪ ምጽናሕ፣ ትማሊ 8 መስከረም ኣብ መበል 65 ዓመት ዕድሚኡ ተሰዊኡ። ኣብ 1977 ኣብ ህዝባዊ ግንባር ሓርነት ኤርትራ ዝተሰለፈ ገዲም ተጋዳላይ ከሰተ ጸጋይ፣ ኣብ እዋን ብረታዊ ቃልሲ ኣብ ተዋጋኢ ሰራዊት ብዝተፈላለየ ጽፍሒ፣ ድሕሪ ናጽነት እውን ኣብ 1994 94 ካብ ሚኒስትሪ ምክልኻል ናብ ምምሕዳር ዞባ ሰሜናዊ ቀይሕ ባሕሪ ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ገዲም ተጋዳላይ ከሰተ ጸጋይ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ሎሚ ሶኒ 9 መስከረም ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ክፍጸም እዩ። ምምሕዳር ዞባ ሰሜናዊ ቀይሕ ባሕሪ ብመስዋእቲ ገዲም ተጋዳላይ ከሰተ ጸጋይ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መሳርሕቱን መቓልስቱን ጽንዓት ይምነ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ፕረዚደንት ዶናልድ ትራምፕ ኣብ መንጎ ሃገሩን ዕጡቕ ጣሊባንን ንዝተበጽሐ ኣፈናዊ ስምምዕ ብቕድሚ ትማሊ 7 መስከረም ሰሪዝዎ። ፕረዚደንት ትራምፕ ነዚ ስጉምቲ እዚ ዝወሰደ፣ ጣሊባን ኣብዚ ሳልስቲ እዚ ኣብ ከተማ ካቡል ናይ ዝተኻየደን ወተሃደር ኣሜሪካ ዝርከቦም 11 ሰባት ዝቐዘፈን መጥቃዕቲ ሓላፍነት ድሕሪ ምውሳዱ እዩ። ኣሜሪካን ጣሊባንን ልዕሊ 5000 ወተሃደራት ኣሜሪካ ኣብ ውሽጢ 20 ሳምንታት ካብ ኣፍጋኒስታን ክወጹ፣ ኣምሳይኡ ድማ ጣሊባን ዘካይዶ መጥቃዕትታት ከቋርጾ ኣብ ዝብል ኣፈናዊ ስምምዕ ተረዳዲኦም ምጽንሖም ይግለጽ። እንተኾነ ግና ጣሊባን ዘካየዶ መጥቃዕቲ ነቲ ስምምዕ ውዱቕ ከም ዝገብሮ ፕረዚደንት ትራምፕ ኣረዲኡ። ጣሊባን ግና ሕጂ እውን ናይ ዘተ ቅሩብነት ከም ዘለዎ ብምሕባር ፕረዚደንት ትራምፕ ንዝወሰዶ ስጉምቲ ተቓዊምዎ ኣሎ። እዚ ከምዚ ኢሉ እንከሎ፣ በቲ ተበጺሑ ዝነበረ ስምምዕ ሓጎሶም ክገልጹ ዝጸንሑ ኣፍጋናውያን ኣብ መንጎ ክልቲኦም ወገናት ክካየድ ዝጸንሐ ዘተ ክቕጽል ይጽውዑ ኣለዉ። ምስ ጣሊባን ቀጥታዊ ዘተ ከካይድ ዘቕረቦ ጻውዒት ተቐባልነት ዘይረኸበ መንግስቲ ኣፍጋኒስታን፣ ብዛዕባ እዚ ብምምሕዳር ፕረዚደንት ትራምፕ ዝተወስደ ስጉምቲ ዘውጽኦ መግለጺ ዛጊት የለን። መንግስቲ ኣፍጋኒስታን ኣብ መንጎ ኣሜሪካን ጣሊባንን ንዝኽተም ስምምዕ ኣፍልጦ ከም ዘይህቦ'ዩ ክገልጽ ጸኒሑ። ትማሊ 8 መስከረም ኣብ ቻይና 5.4 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ተኸሲቱ። በቲ ኣብ ደቡባዊ ምዕራብ እታ ሃገር ዝተኸስተ ምንቅጥቃጥ ብውሕዱ ሓደ ሰብ ክመውት እንከሎ ልዕሊ 30 ድማ ቆሲሎም። ብዘይካዚ ኣብ ትሕተ ቅርጺ ብሓፈሻ መንበሪ ኣባይቲ ድማ ብፍላይ ዕንወት ከም ዝወረደ፣ ከም ሳዕቤኑ ድማ ኣሽሓት ነበርቲ ከም እተመዛበሉ ሰብ መዚ ቻይና ሓቢሮም። ደቡባዊ ምዕራብ ቻይና ብሓፈሻ ኣውራጃ ሲችዋን ከኣ ብፍላይ ብሓደጋታት ምንቅጥቃጥ ምድሪ ብተደጋጋሚ ከም ዝጥቃዕ ጸብጻባት የረድኡ። ክቡራት ሰማዕትና፣ ዜና ንምዝዛም ኣርእስታቱ ክደግመልኩም። ኮርፖሬሽን ዝራእትን ጥሪትን ኤርትራ ኣብ ሓለሓለ ዘካይዶ ዘሎ ፓይለት ፕሮጀክት ኣብ ጽቡቕ ደረጃ በጺሑ። ኣብ ኤርትራ መጠን መሃይምነት ናብ ትሕቲ 20 ሚእታዊት ከም ዝወረደ ተሓቢሩ። ገዲም ተጋዳላይ ከሰተ ጸጋይ ኣርኣያ ኣፈና ተሰዊኡ። ፕረዚደንት ትራምፕ ኣብ መንጎ ሃገሩን ጣሊባንን ዝተበጽሐ ስምምዕ ሰሪዝዎ። ኣብ ቻይና 5.4 ሬክተር ዝተዓቀነ ምንቅጥቃጥ ምድሪ ተኸሲቱ። ዜና ኣብዚ ይፍጸም።